መንፈስ ቅዱስ አሃዱ አምላክ አነኸ ነተዓባይ ከተማ ነነውየ ክርርሃላ ዘይግባእ ንዶ ይመስለካ በሎ። ክቡራን ምእመናን ቤተ ክርስቲያን ተኸታተልቲ ናይዚ ቻነል ሰላም ናይ ክርስቶስ ምስ ኩልና ይኹን። ርሑስ ሰንበት ይግበረልና። በዚ ዕለት እዚ ብዛዕባ ተብነ ነነውየን ጾመ ነነውየን ክንዘራረብ ኢና እሞኒ እግዚአብሔር አምላኽና ኣብ መንጎና ተረኺቡ ከስተምህረና ቅዱስ ፍቓዱ ይኹነልና። ኣነኸ ነቲ ዓባይ ከተማ ነነውየ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለውዋ ክርህርሃላ ዘይግባእ ንዶ ይመስለካ በሎ። ትንቢተ ዮናስ ምዕራፍ 4 ኣብ ፍቕዲ 11 ዘሎ ሃይለ ቃል እዩ። እዚ ቃል እዚ ቅዱስ እግዚአብሔር ኣምላኽና ንነቢይ ዮናስ ብዛዕባ ሓንቲ ተኽሊ ምስ ጠፍአት ምስ ጓሃየ ምስ ተቖጠዐ ቅዱስ እግዚአብሔር ኣምላኽና ድማኒ ንሰብ ነነውየ ብሓጢኣቶም ክጠፍኡ ስለ ዘይደለዮም እግዚአብሔር ኣምላኽና ክምሕሮም ስለ ዝደለየ ንነቢይ ዮናስ ዝተዛረቦ ቅዱስ ቃል እዩ። ፈጣሪና ድማኒ ንሕና ደቂ ሰባት ሓጢኣት ሰሪሕና ካብኡ ክንርሕቕ ስለ ዘይደልየና እንታይ ደኣ ሓጢኣት ብዝሰርሐናሉ ግዜን ሰዓትን ተጣዒስና ናኡ ክንምለስ ንሱ ድማኒ ክርህርሃልና ኩሉ ግዜ ቁሩብ ከም ምዃኑ ዘረድአናን ዝምህረናን ሓጢኣት ክንሰርሕ እንከለና ከምዘይሕጐስ ካብ ሞትና ናትና ድሕነት ናትና ህይወት ከም ዘገድሶ ቅዱስ እግዚአብሔር ኣምላኽና ዘስተምህረና ዘሎ ሃይለ ቃል እዩ። ቅድስቲ ቤተ ክርስቲያንና 7 ናይ ኣዋጅ ኣጽዋማት ኣለውዋ። ሓደ ካብቶም ናይ ኣዋጅ ኣጽዋማት ናይ ቅድስቲ ቤተ ክርስቲያንና ድማኒ ጾመ ነነውየ ኮይኑ 3 መዓልቲ ጥራይ ዝጽወም ጾም እዩ። ጾመ ነነውየ ቅድሚ ዓብይ ጾም ጾመ 40 ክልተ ጾሙን ኣቐዲሙ ዝጽወም ጾም እዩ። ናይ ቤተ ክርስቲያንና ኣቦታትና ሐዋርያት ነዚ ጾም እዚ ክጽወም ዝወሰኑሉ ምኽንያት ሰብ ነነውየ እከይ ሓጢኣት ዓብይ ሓጢኣት ሰርሑ እሞኒ ከምቲ ነቢየ ዮናስ ኣብ ነነውየ ኸይዱ ነነውየ ኣብ ውሽጢ እዘን 40 መዓልቲ እዚአን ክትግምጠል እያ ኢሉ ንህዝቢ ነነውየ ሰበኸሎም። ሰብ ነነውየ ድማ ነቲ ናይ ኣምላኽ ቃል መልእኽቲ ኣመንዎም ኩሉ ክጸውም ድማ ኣወጁ። ከም ዝተጣዓሱ ምእንቲ ከርእዩ ኸዓ ካብ ዓበይቶም ክሳዕ ንኣሽቶም ወጨ ተኸድኑ ከም ዝብል ሰብ ነነውየ ብጾም ምኽንያት እግዚአብሔር ይቕረ ስለ ዝበለሎም ነዚ ኣምላኻዊ ይቕረታ ንዘለዓለም ንምዝካርን ሎሚ ኣብዛ ዓለም ንነብር ህዝበ ክርስቲያን ካብ ናይ ነነውየ ዓዲ ዝኸፈ ርኽሰትን ሓጢኣትን በደልን ስለ ንሰርሕ ንናይ ነነውየ ህዝቢ ይቕረ ዝበልካ እግዚአብሔር ይቕረ ዝበልካ ኣምላኽ ሕጂ ድማ ይቕረ በለልና ንምባል ንጾሞ ዘለና ጾም እዩ ማለት እዩ። ቅዱስ እግዚአብሔር ኣምላኽና ጾምና ናይ ሰላም ናይ ምሕረት ናይ ይቕረታ ናይ በረኸት ጾም ይግበረልና። ነነውየ ካብ 120,000 ህዝቢ ዝበዝሑ ዝነብሩላ ዝነበረት ርእሰ ከተማ ናይ ኣሶር እያ ነይራ። ነነውየ ንእግዚአብሔር ብኽልተ ነገራት እያ ኣሓዚናቶም።
ቀዳማይ ካብ ውድቀታ ከተንስእዋ ዝኽእሉ ስለ እግዚኣብሔር ዝምህርዋ መምሃራን ብዘይምርካባ እዩ። እቲ ካልኣይ ድማ ህዝቢ ነነዌ ሃብቶምን ብልጽግናኦም ክሳዕ ሰማይ ብምብጽሑ ሃብቶምን ብልጽግናኦም ድማ ዘምጽኦ ጽጋብ ንእግዚኣብሔር ከም ዝርስዑ ስለ ዝገበሮም እዩ። ስለ ዝኾነ ከዓ ኣምላኽ ንህዝቢ ነነዌ ካብ ውድቀቶም ክምለሱ ንነቢይ ዮናስ ኣተንስኡ ናብ ከተማ ነነዌ ለኣኾ። ዮናስ ማለት ርግቢ ማለት እዩ። ነቢይ ዮናስ ናብ ነነዌ ዝተላኣኸ ህዝቢ ነነዌ ምእንቲ ክንስሑ እዩ። ብዛዕባ ሰብ ነነዌ ኣብ ትንቢተ ዮናስ ብሰፊሑ ታሪኽ ኣሎ። ትንቢተ ዮናስ ድማ ብዛዕባ ሓደ ትእዛዝ እግዚኣብሔር ኣይፍጽምን ዝበለ ነቢይ ዝነግር ታሪኽን ብዛዕባ ዘጋጠሞም መከራን ዝገልጽ መጽሓፍ እዩ። እግዚኣብሔር ንዮናስ ናብታ ርእሲ ከተማ ኣሶር ዝኾነት ዓዲ ነነዌ ክኸይድ ኣዘዞ። ዮናስ ግና ቃል እግዚኣብሔር ሒዙ ናብታ ከተማ ክኸይድ ኣይፈተወን፣ ክኸይድ ኣይደለየን። እንተኾነ ግና ድሕሪ ብዙሕ ተኣምራት ደስ ከይበሎ ትእዛዝ ክፍጽም ከደ። ህዝቢ ነነዌ ንስሓ ከኣትዉ ነቢይ ዮናስ ተለኣኸ። ተንስእ ናብታ ዓባይ ከተማ ናብ ነነዌ ኪድ፣ ክፍኣታ ኣብ ቅድመይ በፂሑ እዩ እሞ ኣብ ልዕሊኣ ኣንጻራ ስበኽ በሎ እግዚኣብሔር። ነቢይ ዮናስ ግና እግዚኣብሔር ዝኣዘዞ ገዲፉ ካሃድም ናብ ስፐይን ተሓልፍ መርከብ ረኸበ እሞ ናይ ባሕሪ መንገዲ ዋጋ ኸፊሉ ናብ መርከብ ኣተወ። ናይ እግዚኣብሔር ተኣምር ግና ብዙሕን ኣደናቕን ስለ ዝኾነ ናብቲ ባሕሪ ብርቱዕ ንፋስ ሰደደ። እታ መርከብ ብጣዕሚ ክትዋሓድ ቀረበት። እቶም መርከበኛታት ድማ ፈርሑ፣ ነፍሲ ወከፎም እውን ነናብ ኣምላኾም ተማህለሉ። ክብደት ምእንቲ ክቕንሰሎም እውን ካብታ መርከብ ናብ ባሕሪ እቲ ኣቑሑኦም ይድርብይዎ ነበሩ። ነቢይ ዮናስ ግና ናብቲ ታሕተዋይ ክፍሊ እታ መርከብ ወሪዱ ከቢድ ድቃስ ደቂሱ ነበረ። ብድሕሪ እዚ እታ ሓለቓ መርከብ ንነቢይ ዮናስ ንምንታይ ትድቅስ? እዚ መከራ እዚ ገጢሙና ዘሎ በኣኻ ድዩ? በጃኻ ንገረና፣ ስራሕኻ እንታይ እዩ? ካበይ ከም መጺኻ? ዓድኻ ኣበይ እዩ? ካብ መን ወገን ኢኻ በሎ። ነቢይ ዮናስ ከዓ ኣነ ዕብራዊ እየ፣ ነቲ ባሕርን ንቑፅ የብስን ዝፈጠረ ንኣምላኽ ሰማይ እግዚኣብሔር ዘምልኽ እየ በሎም። ሽዑ እቶም ሰባት ካብ ገጽ እግዚኣብሔር ይሃድም ከም ዘሎ ባዕሉ ስለ ዝነገሮም ፈለጡ። ንሳቶም ድማ ስለምንታይ ደኣ ከም ዝገበርካ፣ እቲ ባሕሪ ማዕበል እናበርትዐ ይኸይድ ስለ ዝነበረ እንታይ ክንገብረካ በልዎ። ነቢይ ዮናስ በሉ እዚ ብርቱዕ ማዕበል ብሰንከይ በኣይ ከም ዝበጽሓኩም ፈሊጣ ኣለኹ እሞ ኣልዒልኩም ናብ ባሕሪ ደርቢኒ፣ እቲ ባሕሪ ከዓ ክሃድኣልኩም እዩ በሎም። እቶም ሰባት ነቢይ ዮናስ ናብ ባሕሪ ኣልዒልኩም ደርቢኒ ምስ በሎም ኣልዒሎም ኣይደርበይዎን። እንታይ ዳ ፍቓድ እግዚኣብሔር ሓተቱ፣ ናብ እግዚኣብሔር ኣመልከቱ። ኦ እግዚኣብሔር ንልምነካ ኣለና፣ ምእንቲ ነፍሲ እዚ ሰብ እዚ ኣይተጥፋኣና። ኦ እግዚኣብሔር ንጹህ ደም ኣብ ልዕልና ኣይኹን ኢሎም ናብ እግዚአብሔር ተማሃለሉ። ንነቢይ ዮናስ አልዒሎም ድማ ናብ ባሕሪ ደረበይዎ። እቲ ባሕሪ እውን ካብ ምንዋጹ ሓደ። እግዚአብሔር ግና ንዮናስ ዝውሕጦ ሓደ ዓብይ ዓሳ ኣደለወ። ነቢይ ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ነበረ። ነቢይ ዮናስ ኣብ ከብዲ ዓሳ ኮይኑ ብመከራይ ጊዜ ናብ እግዚአብሔር ኣምላኸ ያወኹ። ንሱውን ጸሎተይ ሰማዓኒ፣ ካብ ጸልማት ናብ ብርሃን ኣውጻእኒ በለ። ሽዑ እቲ ኩሉ ዝገበሮ ጌጋ ኣብ ውሽጢ ከብዲ ዓሳ ኮይኑ ተናዘዘሉ። ናብ ልዑል ኣምላኽ ድማ ተማህለለ፣ ጸለየኻ። ሽዑ እግዚአብሔር ነቲ ዓሳ ኣዘዞ። ንሱውን ንነቢይ ዮናስ ናብቲ ንቑፅ ምድሪ ተፈኦ። ቅዱስ እግዚአብሔር ኣምላኽና ንነቢይ ዮናስ ገሲጹ ናብቲ ዓባይ ከተማ ነነዌ ኣብጽሖ እሞ ነቢይ ዮናስ ድማኒ 3 መዓልቲ ተጓዒዙ
ኣብታ ከተማ ኣተወም ኣምላኽ ዝበሎ ኩሉ ቃል እግዚአብሔር ድማ ነገሮም ሽዑ እቲ ንጉስ ንኩሉ ህዝቢ ኣዋጅ ኣመሓላለፈ በዚ መሰረት ካብ ንጉስ ክሳዕ ህፃናት እንስሳውን ከይተረፉ ካብ ማይን መግብን ተኸልኪሎም ንሰለስተ መዓልቲ ብጾም ጸንሑ ህዝቢ ነነዌ ስለ ኃጢአቶም በኸዩ ኣብ ቅድሚ ኣምላኽ ርእሶም ኣታሓቱ ብዝፈጸምዎ ርኽሰት ኣምሪሮም በኸዩ እነሆ ኸዓ እግዚአብሔር ንጸሎቶም ሰሚዑ ካብቲ ኣብ ልዕሊኦም ከውርዶ ሓሲብዎ ዝነበረ ኣድሓኖም ስቡር ልቢ ሒዞም ብምቕራቦም ስለ ኃጢአቶም ብጾምን ጸሎትን ኣብ ቅድሚ ኣምላኽ ብምንብርካኾም ሰላም ረኸቡ ካብ መቕጻዕቲ ደሓኑ ህዝበ ነነዌ ኣብ ርኽሰት ምስ ወደቑ ቅዱስ እግዚአብሔር ኣምላኽና ንነቢይ ዮናስ ልኢኹ ናይ ንስሓ ስብከት ስለ ዝሰበ ኸሎ ንሳቶም ድማ ካብቲ ክፉእ ግብሮም ተመሊሶም ምሕረት ረኸቡ እዚ ኸዓ ካብቲ ዝለዓለ በዓል ስልጣን ዝኾነ ንጉስ ናይቲ ሃገር ክሳዕ እንስሳ ካብ መብልዕን መስተን ተኸልኪሎም ህዝቢ ነነዌ ኣብ ሓሙኽቲ ደቂሶም ንሰለስተ መዓልቲ ብጾምን ጸሎትን ናብ ኣምላኽ ስለ ዝለመኑ እዩ ካብዚ እንመሃሮ ቅዱስ እግዚአብሔር ኣምላኽና ንሕና ደቂ ሰባት ፍጥረቱ ብኃጢአት ካብኡ ክንርሕቕ እንከለና ብሰሪ ኃጢአትና ናትና ውድቀት ናትና ጥፍኣት ከምዘይሕጉሶ እንታይ ደኣ ንሕና ተጣዓይስና ክንምለስ ተመሊስና ብህይወት ክንነብር እግዚአብሔር ኣምላኽና ይደልየናን ይጽዋዓናን እዩ ቅዱስ እግዚአብሔር ኣምላኽና ኃጢአት ሰሪሕና ክንምለስ እንከለና እግዚአብሔር ኣምላኽና ይርህርሃልናን ይሓልየልናን ምሕረት ይገብረልናን እዩ ከምቲ ኣብ ትንቢተ ዮናስ ኣብ ምዕራፍ 4 ካብ ፍቕዲ 6 ክሳብ 11 ዘሎ ቃል እግዚአብሔር ኣምላኽ ከዓ ንዮናስ ከተጽልለሉ እሞ ካብ ሕሶሙ ከተናግፎ ኢሉ ሓንቲ ተኽሊ ኣብ ቆለም ኣብ ልዕሊኡ ከም እትዓቢ ድማ ገበራ ዮናስ እውን በታ ተኽሊ ኣዝዩ ተሓጐሰ ግናኸ ንጽባሐይቱ ምስ ወግሐ ኣምላኽ ነታ ተኽሊ ሓሰኻ ከም ዝበልዓ ገበረ ንሳ ኸዓ ንቐጸት ፀሓይ ምስ በረቐት ድማ ኣምላኽ ውዑይ ንፋስ ምብራቕ ሰደደ ፀሓይ ከዓ ንዮናስ ክሳዕ ዝሕለሎ ርእሱ ወቕዖ ንሱ እውን ካብ ብህይወት ምንባርሲ ሙማት ይሕሸኒ ኢሉ ንህይወቱ ሞት ለመነላ ኣምላኽ ከዓ ንዮናስ ብዛዕባ እታ ተኽሊ ክትቁጣዕ ዶ ይግባእካ እዩ ኢሉ ሓተቶም ዮናስ ድማ ክሳዕ ሞት ዘብጽሕ ቁጣዕ እኳ ክቁጣዕ ይግባእኒ እዩ ኢሉ መለሰሉ እግዚአብሔር ከዓ ንስኻ በታ ዘይደኸምካላን ዘይዕብኻያን ብሓንቲ ለይቲ ዝበቖለት ብሓንቲ ለይቲ ድማ ዝጠፍአት ተኽሊ ትጉይ ኣለኻ ኣነኸ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ ክርህርሃላ ዘይግባእኒ ዶ ይመስለካ በሎ ቅዱስ እግዚአብሔር ኣምላኽና ስለ ቃሉ ዝኸበረ ዝተመስገነ ይኹን እግዚአብሔር ኣምላኽና ርህሩህ እዩ እግዚአብሔር ኣምላኽና ፈቃሪ ክንምለስ ጥራይ ዝደልየና ከምቲ ኣብ ወንጌለ ቃሉ ኣብ ወንጌለ ማቴዎስ ኣብ ምዕራፍ 18 ኣብ ፍቕዲ 10 ዘሎ ሃይለ ቃል እውን ካብዞም በኣይ ዝኣምኑ ምእመናን ንሓደ እኳ ኣይትንዓቑም ኣይተቃልሉም ከይትንዕቑ ከይተቃልሉ ኣስተውዕሉ እቶም ሓለውቶም መላእኽቲ ገጽ ሰማያዊ ኣቦይ ወትሩ ይርእዩ እዮም እሞ ከይቀስፉኹም ከምኡውን እቶም ሓለውቶም መላእኽቲ ንሰማያዊ ኣቦይ ቀረብቱ ከም ዝኾኑ ንሳቶም ድማ ንዓይ ቀረብተይ እዮም እሞ ካብ ምእመናን ንሓደ እኳ ከይትንዕቑም ከይተቃልሉም ኣስተውዕሉ ከመይ ወልደ እጓለ እመሕያው ክርስቶስ ኣነ ንዝጠፍአ ክደሊ ንዝተጐደ ከድሕን ሰብ ስለ ዝኾንኩ ይብለና
ስለዚህ ቅዱስ እግዚአብሔር አምላኽና ክንምለስ ክንጠዓስ ብሰራሕ ኃጢአትና ንእግዚአብሔር አምላኽና ይቕረበለለይ እንድሕር ኢልናዮ እግዚአብሔር አምላኽና ወትሩ ይቕረ ክብለልና ምሕረት ክገብረልና ኩሉ ግዜ ቁሩብ እዩ እሞኒ እግዚአብሔር አምላኽና ዘበና ናይ ንስሓ ዘበና ናይ ፍርየ ናይ ልምላምየ ይበለልና استمهرنا بلبنا يحضرنا وسبحات لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን